ኤርትራውያን ተቐማጦ ዓባይ ብሪጣንያ መኸተ ድርዕና ስራሕ ክብርና ኣብ ትሕቲ ዝብል ቴማ ንዝጽምበል መበል 22 ዓመት መዓልቲ ናጽነት ብድምቀት ንምብዓል ከካይድዎ ዝጸንሑ ምድላዋት ከም ዘጻፈፉ ካብቲ ቦታ ዝበጽሓና ሓበሬታ ኣመልኪቱ። ወርሒ ጉንበት ንክብሪ ናጽነት ብዝብል ኣርእስቲ ክካየድ ብዝጸንሐ ምድላዋት ጽምብል ናጽነት ካብ 18 ክሳብ 26 ጉንበት ኣብ ከተማታት ሊድስ፣ በርሚንግሃም፣ ሸፊልድ፣ ካቨንትሪ፣ ኒውካስልን ለንደንን ክካየድ እዩ። ዝኸበርኩም ተዓዘብትና፣ ዝያዳ መብርሂ ንኽህበና ንኣምባሳደር ሃገረ ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ ተስፋሚካኤል ገራህቱ ብቴሌፎን ክንውከሶ ኢና። ከመይ ኣምሲኻ ኣምባሳደር? ሰላማት፣ ርሑስ በዓል ናጽነት። ርሑስ ቅንያት ናጽነት ንሕና እውን ንምነ። ሕራይ፣ የቐንየለይ። ሕራይ ኣምባሳደር ተስፋሚካኤል፣ ጽምብል ናጽነት ንምድማቕ ሰፊሕ ምድላዋት ከም እተኻየደ እዩ ተጠቒሱ ዘሎ እሞ፣ ብዝርዝር እንታይ እንታይ ዘጠቓለለ እዩ? ኣብዚ ዝሓለፈ ኣርባዕተ ዓመታት ሓደ ኣገባብ ዘተኣታተወ ነይሩ ብሽማግለ መኸተ። ንሱ ኸኣ እንታይ እዩ? ኣክንዲ እታ ጽምብል ናይ መዓልቲ ናጽነት ጥራይ ምብዓል፣ ማዕረ እቲ ንናጽነት ዝተኸፍለ ቃልስን መስዋእትን መታን ክኸውን እቲ በዓላና፣ ወርሒ ጉንበት ንመዓልቲ ናጽነት ወይ ከኣ May in Honor of Independence Day ዝብል ተበጊሱ፣ ሙሉእ ወርሒ ጉንበት ዝተፈላለየ ንጥፈታት ንምክያድ እዩ ፍተን ጸኒሑ። ዝሓለፈ ኣርባዕተ ዓመታት ኣዝዩ ውጽኢታዊ እውን ነይሩ ጽልኡ። ስለዚ ኣብ መጀመርያ ጋዜጣዊ መግለጺ ምስ ናይ ኣህጉራዊ ሜድያ ትካላት ይካየድ። ደሓር ምስ ኩሎም እቶም ወከልቲ ናይ ኣካላት ዝካየድ ዘተ፣ ከምዚ ሕጂ ዘበን እውን ምስ ድምፂ ሓፋሽ ዝተገብረ፣ ምስ ኤሪ ቲቪ ዝተገብረ ማለት እዩ። ደሓር ቀጺሉ ካብኡ ብድሕሪኡ ዝመጽእ እዚ ናይ ኣውፈርቲ ዝካየድ ፎረም በብዓመቱ ክካየድ ዝጸንሐ እዩ። ብድሕሪኡ ቀጺሉ ዝመጽእ እዚ ጽባሕ ቀዳም ዕለት 18 ጉንቦት ዝካየድ መዓልቲ ቆልዑን ስድራ ቤትን ንመዓልቲ ናጽነት ዝብል እዩ። ስለዚ ቆልዑን ስድራ ቤትን ንመዓልቲ ናጽነት ዝብል ዕለት 18 ቀዳም ክካየድ እዩ ማለት እዩ። ብድሕሪኡ እዚ ናይ ኣዕሩኽ ኤርትራ ዝብል መደብ ኣሎ። Eritrean UK Friendship Forum ድማ እዚ ዓመት ዓመት ክካየድ ዝጸንሐ ንሓምሻይ ዓመቱ ሕጂ ክካየድ እዩ ማለት እዩ፣ ከምቲ ናይ ወፍሪ። ብድሕሪኡ ኣብ ኩለን ከተማታት፣ እዘን ዓበይቲ ዓበይቲ ከተማታት ከም ዝበልክዮ ዕለት 18 ዝካየድ ኣሎ። ዕለት 25፣ ዕለት 26፣ ኣብ ሓንቲ ከተማ ድማ ዕለት 2 ሰነ ዝካየድ ኣሎ። ሎም ዓመት ሓንቲ ዘይትግበር ዘላ ኣብቲ ጥቓ መወዳእታ ናይ ወርሒ ጉንቦት ናይ ሙያውያን ዝካየድ ዓመታዊ ፎረም ነይሩ። ሎም ዓመት ብሓደ ሓደ ቴክኒካዊ ምኽንያታት ኣይትካየድን ኣላ። ብዝተረፈ ግን ዝተፈላለየ ሸነኻትን ጽላታትን ዘጠቓልል ንዝሰፍሐ ሞቢላይዜሽን፣ ዝሰፍሐ ህዝባዊ ዲፕሎማሲ ዘገልግል መደብ እዩ ተኣታትዩ። እዚ ኸኣ እቲ ሎሚ ዝትግበር ዘሎ ማለት እዩ። እወ፣ ከምዚ ክትብሎ ዝጸናሕካ፣ መደባት ጽምብል ብደረጃ ከተማታት ብኸመይ እዩ ተታሒዙ ዘሎ? ብዘካየደቶ ምድላዋት ብፍሉይ እትጥቀስ እንተላ? እቲ ምድላዋት ምናልባት ከከምቲ ብዝሒ ናይቲ ህዝብን ደረጃን ናይቲ ከተማን ዝፈላለ እኳ እንተኾነ፣ ብኣጠቓላሊ ካብ ብእዋኑ ጀሚርካ ኣብ ለንደን እንድሕር ወሲድናዮ፣ ዕለት 16 እዩ ክካየድ፣ ዕለት 26 ጉንቦት እዩ ክካየድ። ዕለት 26 ጉንቦት ዝተፈላለየ ናይ ቆልዑ መዛሙርን ንጥፈታትን ኣሎ። ዝተፈላለዩ ገጠምቲ እውን ኣለዉ። ባህላዊ መደባት ኣሎ። ምስኡ ዝተኣሳሰር እውን ሓደ ሓደ ንጥፈታት ክካየድ እዩ፣ ኣብዚ ናይ ለንደን። ኣብ ካልኦት ከተማታት እውን ተመሳሳሊ እዩ። እቲ ዓቐኑ ይፈላለ እምበር፣ ባህላዊ፣ ስነ ጥበባዊ፣ ናይ ሙዚቃን ምዝንጋዕን መደባት፣ ልዕሊ ኩሉ ኸኣ ናይ ቆልዑት ንጥፈታት ዘለዎ እዩ እቲ መዓልቲ ናጽነት እውን ዝግበር። ተሳታፍነት ዜጋታት በብከተምኡን ከባቢኡን ኣብዚ መደብ እዚ ከመይ ነይሩ? ብኣጠቓላሊ ክትሪኦ ከለኻ፣ እቲ ሓፈሻዊ ሒዝናያ ዘለና ናይ ህዝቢ ውህደት፣ ሓድነት፣ ዝሰፍሐ ጥርናፈ ናይ ህዝቢ ንምፍጣር፣ እቲ ህዝቢ በብዓቕሙ እናፈጠረ፣ በብዓቕሙ ኣበርክትኡ ኣብቲ ኮማዊ ጉዳያትን ንጥፈታትን ጥራይ ዘይኮነ፣ ኣብቲ ሃገራዊ ንጥፈታት ከም ዝሳተፍ ናብ ምግባር ዓብዪ ኣበርክቶ ክገብር ጸኒሑ እዩ። ብኣጠቓላሊ፣ መኸተ ናይቲ ህዝቢ ኣብ ምድልዳል እዚ ሃገራዊ በዓላት ብሓፈሻ፣ ብፍላይ ድማ ናይ ነጻነት በዓል ዓብዪ ኣስተዋጽኦ እዩ ዘለዎ። ስለዚ ተሳታፍነት ናይቲ ህዝቢ ዓመት ንዓመት ኣብ ኩሉ ጉዳያት እንተላይ ጉቡኣቱ ኣብ ምግባር፣ ንዓዲ ኣብ ምኻድ፣ ኣበርክትኡ ኣብ ምዝያድ ሓያል ዝኾነ ውፅኢት ከም ዘለዎ ብግብሪ ብጭቡጥ ምናልባት ዝያዳ እኳ እቶም ናይ ቆንስላዊ ጉዳያትን ናይ ሽማግለ መኸተን ምገለፅዎ ብዝርዝር፣ ግን ሓያል ዝኾነ ውፅኢት ዘለዎ። ስለዚ ሓደ ካብቲ ምናልባት ሕጂ ዝያዳ ክሕሰበሉ ዝፍተን ዘሎ እቲ ሃገራዊ በዓላትና ኣብ ከባቢና ንህዝባዊ ዲፕሎማስያዊ ጽልዋታት ከም ዝውዕል ንምግባር ተበጊስናሉ ኣለና። ምናልባት እቲ ናይ ኤርትራ ይሳተፍዎ እዚ መዓልቲ ናጽነት ለዘበን እውን ከይተረፈ ጎስጓስ ዝግበረሉ ኣሎ፣ ዝያዳ ካልኦት ወጻእተኛታት ከም ዝሳተፍዎ ንምግባር። ጽምብል ናጽነት ታሪኽን ባህልን ሕብረተሰብ በቲ ሓደ፣ ሓቀኛ ምስሊ ኤርትራ ድማ በቲ ካልእ ኣብ ምልላይ እውን ኣገዳሲ ተራ እዩ ዘለዎ። ስለዚ እዚ ብኸመይ ተተሓሒዙ ኣሎ? እወ፣ ከምቲ ኣቐዲመ ዝበልክዎ፣ ምሉእ ወርሒ ንምሓዙ ዝተፈተነሉ ምኽንያት፣ ምስ ኣውፈርቲ ሓደ ርክብ ምግባር፣ ምስ ሜድያ ሓደ ርክብ ምግባር፣ ምስዞም መዕርኹን መሻርኽትን ናይ ኤርትራ ዝበሃሉ ሓደ ርክብ ምግባር፣ ኩሎም ከኣ ዘርከቡ ዝሳተፍሉ ድማ እቲ ምስ ኤርትራውያን ብሓባር ናይ ነጻነት በዓል ምግባር፣ ብዘይካ ነቲ ዘደንቕ ታሪኽን መስዋእትን ዘይተጸዓድነትን ናይቲ ህዝቢ ብመንገዲ እዚ በዓል እዚ ጌርካ ንምንጽብራቕ ዝፍጠር ዘሎ ኣንፈት፣ ንባዕሉ እውን ዝምድናታትና ኣብ ምሕያል ዓቢ ግደ ይጻወት ኣሎ። ካብ ግዜ ናብ ግዜ ጽልዋና ኣብዚ ከባቢ ንምዕባይ እውን ምቕሉል ዝኾነ ኣበርክቶታት ይገብር ኣሎ። ሓቂ እዩ፣ ዝያዳ ክሕይል ከም ዘለዎ ዘማትእ ኣይኮነን። ኣብዚ እዋን እዚ እውን ኣብ ምቋም ናይ ሃገራዊ ሽማግለታት ሓደ ኣካል ናይቲ ሃገራዊ ሽማግለ ኣካል ናይ ህዝባዊ ዲፕሎማስን ናይ ሜድያን ናይቲ ህዝቢ ከም ዝቐውም ኣብ ኩለን ኤምባሲታት ኣብ ኩለን ሃገራት ዝግበር ዘሎ ፈተነ ነዚ ዝበልክዮ ምስሊ ናይ ኤርትራ፣ እቲ ሓቀኛ ምስሊ ናይ ኤርትራ ዘይኮነ፣ እቲ ዝንቡዕ ምስሊ ናይ ኤርትራ ብዝተፈላለየ ናይ ሜድያ ትካላት፣ ዝተፈላለየ ናይ ምርምር ውዳቤታት፣ ብዝተፈላለየ ካልእ መንገድታት ጌርካ ዝግበር ቀሊል ኣሉታዊ ጽልዋ ስለ ዘይኮነ ዝገብሮ ዘሎ፣ ነዚ ኣብ ግምት ብምእታው ናብ ዝሓየለ መድረኽ ናይ ህዝባዊ ዲፕሎማስን ሜድያን ንምእታው ይፍተን ኣሎ። ሕጂ ግን ጽልውኡ ግን በዚ ዝበልክዎ መንገዲ ብፍላይ ኣብ ዩኬ ካብ ካልኦት ኤምባሲታት ኣብ ካልኦት ሃገራት ዝግበር ዘሎ ግን ምስሊ ኤርትራ ኣብ ምዕዛዝ ዓብዪ ኣገዳሲ ተራ ይጻወት ዘሎ። ሕጂ እዚ ኣብ ለንደን ዝግበር ሓደ ሓደ ናይ ምስ ኣፍሪቃ ዝተኣሳሰራ ቴሌቪዥናት እንዳዓደምና ከም ዝቃላሕ ንምግባር ክግበር ጸኒሑ ኣሎ። ኣብዚ ናይ ሎም ዓመት እውን 26 ግንቦት ክካየድ ከሎ ክልተ ናይ ኣፍሪቃ ቴሌቪዥን ኣብኡ ክመጻ ተዓዲመን ኣለዋ። እዚ ነቲ ንብሎ ዘለና ምስሊ ናይ ኤርትራ ንምዕዛዝ ዓብዪ ኣስተዋጽኦ ክገብር ተባሂሉ ዝግበር ዘሎ እዩ። ኣምባሳደር ሃገረ ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ ተስፋሚካኤል ገራህቱ ብስም ተዓዘብቲ ነመስግን። ብሩኽ ምሸት፣ ርሑስ ቅንያት ናጽነት።